سلام سلام كورات تخطاتلتي بزلكم وخوينكم نزا فيديو ترقبوا ملؤكم سلامكم بزح الترف يبللي نزا چانالي حدش تزخونكم سابسكرايب بمقبار بيتسو كنو نزا فيديو كعا لايك بمقبار جمروا تمالي سددكو فيديو دمتي بزح صريتاي نورون بطعمي قرتا مالتيو نشتي تتسمعكم اما قلس لزنبره بزح ጻጻታ ድምጽ ገለታት ነይርዎና ይቅርታ ግን ኮፊል ካን ድሕር ኣሰሚዕኻዮ ወይ ከዓ ኣብ ምድቃስክን ስራሕ ወዲእኽን ስራሕኩም ወዲእኹም ኮፊልኩም ብሄልፎን ድሕር ኣሰሚዕኹምዎ ብደንቢ ይስማዕ እዩ ማለት ኢና ኮፊልኩም ስምዕዎ በተለይ ተደጋጋሚ ጊዜ ዓዊ ሶላር ትብላ ዝነበርክን ሰባት ምላሽ ክኾነክን ኢለ እየ ሰዲደዮ እምበር እንደገና ክቐርጾ እየ ንሓሰብኩ ነይረ እቲ ቪድዮ ተቐሪጹ 2 ወርሒ 3 ወርሒ ገይሩ እዩ ዝኸውን ተቐሚጡ ነይሩ ማለት ኢና ግን ጊዜ ስለ ዘይረኸብኩ ናብ ግዳ ሶላር ከይደ ክቐርጸልክን እታ ዝነበረት ኣምጽእ ያለኹ ማለት እዩ ምናልባት ድጋሜ ስርሕና ብደንብ ጌርክ ድምጽ ከም ዝስማዕ ጌርክ ተይልኩም ከዓ ብስነ ስርዓት ገይረ ድምጽ ከም ዝስማዕ ገይረ ካልእ ጊዜ ከይደ ክሰርሐልኩም ይኽእል እየ እዞም ኣሕዋተይ ማለት ኢና ብጣዕሚ ይቅርታ ካብኡ ከዓ ዓብዪ ሶላር 80,000 ዋግኡ ሰማዕናን ገለገለ ትብሉ ዝነበርኩም ሰባት እቲ ዓብዪ ተኮይኑ 80,000 እዩ ማለት እዩ ምስ 20 ኣምፖል ድዩ ገለ እዩ ብቻ ኣለዎ ብደንብ ስምዕዎ ኮፍ ኢልኩም ከምኢታት እዩ እና ብዝኾነ ሎማዓንቲ ከምዚ ትርእይዎ ኣለኹም ስልችው ዝበለኒ ነገር መሬት ክፈሕፈሕ ኢደይ ክሳዕ ዝደኽመኒ ከምዚ ትርእይዎ ኣለኹም ስሚንቶ ናይ ገዛ ምግባረይ ብጣዕሚ ዘጣዓሰኒ ጊዜ ምዃኑ ክነግረኩም መፅእ ማለት ካባይ ክትመሃሩ መሃብኩም ዘይቀረየኩም ዝኾነ ገዛሲ ካብ ስሚንቶ ሓደ ኣፊትኡ እንታይ ዝበሃል سيراميك تتجورلي حش مالتي أنا سي سيراميك كجورلو تمنية بقانا بتلي كعات ولا سيراميك يكون زخني يكون سي جزاهم كتسرحون هاللقمة محواتي معري تجدس إن توزلوا وسو جيركم أسرحوا مالتي أو حد نجارات أو دقاتي يكون عبيت نجارات تجدسوا زسرح لكم سو كقوون اللو تزي كوينو بزوح تشجرات بزوح ترفتات كترنا هاللقاب جزاها تمني خاص سدت بزوح جنزبنا وخاص رح خاصي بزوح قدرات كترنا هاللقا بتعمي زخف أكا أحواتي معري مالتيو إنه بيتسبب با أبي با ودكوي با ودحاو بي با يسرح اللي جلا تهبل زي أبعد متيو أي سرحن برقت كله ما كله مالتي يكون كل بيتسبب كله نايك أروا خاسر حما يسرح مالتي يكون كله جوانا خعات أبو يسرح مالتي يكون جن سو مريضكم بقى أو سرحو تجدسنة جيرو زسرح أو سرحو جنزب ترح يكونسي نتو ناي سرحو تسري تخرج زجبر سوكت برز لكم مالتي تزي كوينو بزوح زستخاخل نجار بقى أسري حيلكم أوفي كتولونا دلكم سي دحرجنا بكيدي بزوح زستخاخل نجار كتريقونا هاللكم بعينكم بتعمي زنا الدكا بقى بحطيرونا بتلي كونترات كتهون هاللهم أنا ناتي حزي كونترات ينيرو كونترات كتهون هاللهم أحواتي معري تتهوسه ممرات صبويو مالتينا أو سمينتو زقدس حزت تريقو لهم كلمات ملؤ مريت ملؤ جزاسي كلم بقلم يخويننا أيكون عندنا مأخذ كمتصي كلم كقلمنا هاللي خمي يجير كأي زقلم وسن يزقلم مالتي مالتنا وسن انتن زبل زقلمس زفسسنا أتوسن قاس زخنا كين داي زقبرو عند حردة تقداس الناس زي ولا سو كوين جن جزا خاب ملؤ كم تتري ولا خم زخوان مالتيو نعخاتكم ممهر خونكم إلى باي زويز لكم لغو أن تمهر الحواتي معري حزيز كم تتري ولا خم إيديك الساعة دخمني فحفح يا بلا لومي حدا جزت راح عيكونا تدقا قام جزي إذا فحفح لخنا بنزين جيرة نفط أجيرة مكيرويو عندي مخاد أو ينيو مالتيو دري عدي خوينو كأني يدي خوينو نشتي بقى زخدي مسلتو فارشة ويك عم نصف تزرعهم وسجيرو لغني تحد جزاسي نشتي حيشو عرهدو وقدي مثلني نشتي كم زخدة نجر مسيلو تغلب جن كعامس درع خطريو تجزا منهم يعجب السيبكات مدري مالتينا بتعمي خات النادل سيراميك مانو زي هو سيراميك زمسل منصاف كغورو لينا نير حزنا يمدق اسيسي اي سيراميك تغيرو سوق كابزل كل غزاسي ناصرخيو ወይ ከዓ ንሓፀውክዮ ክትከድና ሃለኹ መዓልቲ ክፀሪ ይኽእል እዩ
ሕድሕድ ነንእሽተይና ገበረ ክኸድ ይኽእል እዩ ትግበርሉ እዮም ኢሎምኒ ነይሮም ግን ድዒ ሰሙን ገይረኒኹ ምንም ለውጢ የብሉን እቲ ስሚንቶ ብጣዕሚ እዩ ፋሕሻው ብጣዕሚ ደባሪ እዩ ማለት እዩና ምግባረይ ኣይቀርዮን እዚ ናይ ምድሪ ሰራሚክ ከዓ ክትገብረሉ ብጣዕሚ ይኽባር በተለይ ናተይ ብጣዕሚ ገፊሕ ስለ ዝኾነ ብጣዕሚ ይኽባር ማለት እዩና ብዝኾነ ተስርሑ ተደሊኹም ኣብዚ ደኸም ኢደይ ከምዚ ትሪእዎ ኣለኹም እቲ ስልኪ ናይ ዓድና ከዓ እንትን እዩ ሓንቲ ግዜ ገዚእኻያስ ከምዚኣ ጌርካ ፋሕፊሕካላ ግን ውድእ እያ ትብል ከፅለአካ ማለት እዩ ብጣዕሚ ይረቅቕ ኣዕጋቢ ሽወ የለን ኣብ ዓድና ክሳዕ ሕዚ ከም ዝረአኽዎ ተኮይኑ ማለት እዩ እና ኣድክም እዩ ዘብለካ እንታይ ይኽእለኩም ደልየ ሕሲ እንድሕር ደኣ ገዛ ክተስርሑ ደሊኹም ስሚንቶና እዚ እንታይ ዝበሃል ሰራሚክ እዚ ኣፈላላዩ ንእሽተይ እዩ ተባሂልዎ ማለት እዩ እና ምስራሕኩም ዘይቀረየኩም ሓደ ኣፊትኡ ሰራሚክ ጌርኩም ስርሕዎ ኩለኩም ይደሊ ሰራሚክ ይኩን ስሚንቶ ይኩን ዋናው እቲ ዘገድስ ከዓ ተገዳስነት ዘለዎ ሰብ እንድዩ ካብኡ ከዓ ሰራሚክ እና ስሚንቶ ሲ ኣፈላላዩስ ንእሽተይ በቃ ተባሂሉና ምስራሕኩም ዘይቀረየኩም ሰራሚክ ግበሩ እንድሕር ደኣ ዓቕሚ ሃልይኩም ማለት እዩ ተዘይኮይኑ ግን ኣይትጨናነቑ ተገዳስነት ዘለዎ ሰብ ጌርኩም ሕዚ ኣነ ስሚንቶ ኣብ ሓደ ሓደ ገዛ ስሚንቶ ክርኢ እናሃለኹ ብጣዕሚ ደሚቕ ዝኾኑ ድዒ ዝጎደሎ ነገር ድንኦ ኮይኑ ወይስ እንታይ ኮይኑ ከምዚ ፋሕሽዩ ግራ ይኣትዩኒ እኒአና ትፈልጥዎ ነገር እንድሕር ደኣ ሃልዩ ኣብ ኮሜንት ፀሓፉለይ ሓንቲ ሓፍተይ መቐለ ኣሎ መፀለሚ ገለገለ ተባሂሉ ኢላህኒ ነይራ ጠይቐ ግን እንድዒ ናፍጣ ድዩ ግዛዕ ዝበሃል ካርታማ ድዩ ግዛዕ ዝበሃል ኣሎ ወስዶ ተኮይኑ እሱ ከዓ ብጣዕሚ ክዳን ዘባላሽ ኣቑሑት የባላሽ ገለ ተባሂሉ ካብኡ ወፃኢ ግን ካሊእ ትፈልጥዎ ነገር እንድሕር ደኣ ሃልዩ ኣብ ኮሜንት ፀሓፉለይ ብጣዕሚ ደቢሩኒ እኒኦ እቲ ምድሪ ማለት እዩና ዓበይቲ ፋርሻ ከምዚ ናይ ስዑድ ከዓ እዚ ጨጓር ፋርሻ ዓበይቲ ብጣዕሚ የለን እኒኦ ክሳዕ ሕዚ ኣነ ኣይረአኹም እኒኹም ምናልባት እንዲ ኣብ ዓበይቲ ከተማታት እምበር ኣብዛ ከተማና ብዙሕ ይረአኹ እኒኹ ፋርሻ ተኮይኑ እውን ንእሽተይ ፍርቂ ናይ ገዛ ወይ ከዓ ካብኡ ንእስ ዝበለ እዩ እምበር ኣዕጋቢ ፋርሻ የለን ማለት እዩና ብዘይ ፋርሻ ከዓ ክትሪኦ ብጣዕሚ ዝድብረካ ካብኡ ሓሊፉ ብጣዕሚ እዩ ነቓዕቃዕ ኢሉ ብላዕሊ ከቕምጠልኩም እየ እቲ ስሚንቶ ይነቅዕ ኣሎ እዚ ከዓ እንታዩ ብዙሕ ማይ እንድሕር ኣብ ሰዓቱ ተዘይሰትዩ ከምኡ እዩ ዝብል ተባሂሉ ማለት እዩ እና ተገዳስነት ዘለዎ ሰብ ምረፁ ዝሰርሐልኩም ክብለኩም ንሃለኹ ንኩሉ ነገር እዩ ስሚንቶ ብስነ ስርዓት ዘስቲ በተለይ ሓደ ሓደ ኮንትራት ክትህቦ ንሃለኹም እንታዮም ዝገብርዎ ሓደ ሓደ ሰባት ከም ዝበሃል ተኮይኑ 50 ብልኮት ተሂብካዮም 25 ንባዕሎም 25 ነቲ ገዛ ብዙሕ ነገራት ስሚንቶ ከምኡ ብልኮት ከምኡ ካብኡ ከዓ ዘይተገዳስነት ስሚንቶ ካይነቅዕ ከምዝናተይ ከዓ ብዙሕ ጎደሎታት ኢኻ ትረኽበሉና ምናልባት ከምኡ ከይገጥመኩም ሰብ ምረፁ የኽብለኩም ዝደሊ ኣሕዋት የማረይ ማለት እዩ ኣብ ስደት እሲ እቲ ገንዘብ ከመይ ኣቢልካ ከም ተምፅኦ ኣነ ይርድአኒ እዩ እዚኣ መለአት እዚኣ ጎደለት እዚኣ ተሰሪሓ ካትብልና እቲ ዝሰራሕካዮ ግን ጎደሎታት ክትረኽበሉ ንሃለኻ ብጣዕሚ ዝኸፍአካ ማለት እዩ ናይ ገዛ ፕሮሰስ ብዙሕ ይኹን ትፈልጥዎ ሆፃ ቀሪዩ ክንዲዚ ይበሃል እንደዚ ከምዚ ኮይኑ ወዲኤ ትብል ከዓ ዝኾነ ነገር ትሕተት በቃ ከምኡ ብጣዕሚ ኢኻ ትጨናነቕ ማለት እዩ ከምዚ ናገበርካ ስሪሕካ ከዓ ኡፍ ወየይ ተመስገን እዚአን ወዲኤ ኢልካ ዕሪፍካ ብዙሕ ጎደሎታት ክትርኢ ንሃለኻ ከዓ ብጣዕሚ ኢኻ ትናደድ ኣብቲ ቦታ ኮይንኩም ሕሰብዎ እሞ ብጣዕሚ ዘናደካ ማለት እዩ እና ኣሕዋተይ ማዓረይ ልማዓንቲ ክብለኩም ዝደለኹ እዚኣ እያ በተለይ ገዛ ዝሰርሐልኩም ሰብ ምረፁ ተገዳስነት ዘለዎ ሰብ ይኹን እየ ክብለኩም ደልየ ናይ ልማዓንቲ ዝነበረ ቪድዮ ነዚ ይመስል ሰላምኩም ብዝሕ ትርፍ ይበለለይ ብካሊእ ቪድዮ ክሳዕ ንራኸብ ቻው